ናይ ሎሚ ቪድዮ ፍልይ ዝበለት እያ ክትኸውን፣ which is interesting. Your boy ወዲ 23 ዓመት እየ። ቅድሚ 5 ዓመት፣ 6 ዓመት ክመሃሮ ወይ ድማ ክፈልጦ ዝግባኣኒ ዘይገበርክዎ፣ ድሕሪ 4 5 ዓመት ዝፈለጥክዎን ዝገብሮ ዘለኹን፣ which means your boy ዘይገበሮ ንስኻ ወዲ 17 18 ሎሚ ትፈልጥ ኣለኻ ማለት እዩ፣ which means you are the smart. So let's go. ቀዳመይቲ፣ how to disagree properly. ብኸመይ ዘይሰማምዓካ ጉዳይ ብቅኑዕ መንገዲ ትፈትሖ? Of course ንሕና ወዲ 17 ዓመት፣ 18 ዓመት ዘይተምሃርኩዎን መብዛሕትኹም እውን ዘይተምሃርኩሞን እዩ። ኩሉ ግዜ ወይ ክትኹሪ ወይ ክትተሃራረም ወይ ድማ ክትፀራረፍ እንድሕር ደኣ ዘይኮይንካ እምበር፣ ከምዚ ብቅኑዕ መንገዲ ክትፈትሖ never ኣይፈልጦን ነይረ። ምናልባት መብዛሕትና እውን ኣይክንፈልጦን ኢና። ናይ ሎሚ ወዲ 17፣ 18 ዓመት እንድሕር ደኣ ኮይንካ ግን definitely ዝበዝሕ እዋን ብኸመይ ኣገባብ ጽቡቅ ጌርካ ክትፈትሖ ክትኽእል ኣለካ። ምኽንያቱ ሎሚ ዝኾነ ሰብ ክዛረበካ ከሎ don't angry, don't be angry፣ ኣይትሕረቕ፣ ኣይትጻረፍ፣ ኣይተብል፣ just calm down, relax፣ ቀስ ኢልካ ህድእ ኢልካ። Of course እቲ ንስኻ ትብሎ ዘለኻ ይቕበሎ እየ፣ ግን ምሳይ ዝሰማማዕ ኣይኮነን ኢልካ ብህዱእ መንፈስ ክትዛረብ ኣለካ እምበር፣ no ንስኻስ ከመይ ጌርካ መን ኮይንካ ኢኻ ከምዚ ክትብለኒ ኢልካ ክትተሃራረም፣ ክትጻረፍ፣ no way። ስለዚ በዛ ጉዳይ እዚኣ ኩሉ ግዜ ብኸመይ ኣገባብ ምስ ሰባት ክትሰማማዕ ክትኽእል ኣለካ። ምኽንያቱ ኩሉ ግዜ ኣብ ሓንጎልካ ክትገብሮ ዘለካ ነገር እንታይ እዩ? ኩሉ ግዜ ሰብ ዘይምኽሳር፣ ኩሉ ግዜ ሰብ ክትኸስብ ኣለካ እምበር ሰብ ክትኸስር የብልካን። That's why ድማ ንሓደ ሰብ ጸሪፍካ፣ ንሓደ ሰብ ሃሪምካ ትረብሖ ረብሓ ወላ ሓንቲ ስለ ዘየለ፣ ብጥንቁቕ ወይ ድማ ብቅኑዕ ኣገባብ ኩሉ ግዜ ብህዱእ መንፈስ relax ኮይንካ ተዛረቦ። እዚ ትብሎ ዘለኻ ይቕበሎ እየ፣ ሓሳብካ ይቕበሎ እየ፣ ግን ኣይሰማምዓሉን እየ፣ ሓሳበይ ድማ ከምዚ ከምዚ እዩ ኢልካ ተዛረቦ። በዚ መንገዲ ድማ እንታይ እዩ? ፕሮፌሽናል ትኸውን ኣለኻ። ካልኣይቲ፣ how to manage my money፣ ብኸመይ ገንዘበይ የመሓድሮ ወይ ይሕዞ? Of course ወዲ 17 18 ዓመት፣ even እዚ እውን ካብ ስድራና ዘይንመሃሮ እዩ፣ ኣብ ትምህርቲ ዘይንመሃሮ እዩ። ኣበይ ንረኽቦ? ኣብ መጻሕፍቲ፣ ኣብ courses። ምኽንያቱ ስድራ ቤትካ እንታይ ይብሉኻ? ኪድ ስራሕ፣ ሰሪሕኻ ድማ ኪድ እንታይ ሽሙ secure ዝኾነ ህይወት ይሃልወካ። That's it። እዚ እዩ እምበር ከምዚ ገንዘብ ብከምዚ ከምዚ ከምዚ ይሰርሕ፣ ካብ ከምዚ ድማ ኣምጺእኻ ከምዚ ከምዚ ግበሮ ኢሉ ዝምህረካ ሰብ የለን። በሊሕ እንድሕር ደኣ ኮይንካ ካብ ንእሽተኻ ገንዘብ ከመይ ከም ዝሰርሕ ክትፈልጥ ክትኽእል ኣለካ። ብኸመይ ገንዘብካ ከተመሓድሮ ክትፈልጥ ክትኽእል ኣለካ። ከምዚ እንድሕር ደኣ ጌርካ፣ of course ወዲ 40 ዓመት፣ 50 ዓመት ክሳብ ትኸውን you are a millionaire, you are a billionaire ክትኸውን ዓቕምን ተስፋን ኣለካ። Just ንስኻ ከመይ ጌርካ ገንዘብካ ከተመሓድሮ ክትፈልጥ ኣለካ። ሳልሰይቲ፣ ብኸመይ ትካታዕ? Oh, of course እዚ መብዛሕትኡ ሰብ ኣባና ክትዕ እንታይ እዩ ዝመስሎ? Just ክትተሃራረም ወይ ድማ ከምዚ ክትተሓራረቕ፣ ከምኡ ኣይኮነን። ኩሉ ግዜ ክትዕ ዝበለጸ ነገር በሊሕ ዝገብረካን ክእለት ኣዘራርባ ዘማዕብለካን እዩ። ክትዕ ክትገብር ከለኻ which is ክትፈርሕ ከም ዘይብልካ፣ which is ኣገባብ ኣዘራርባ ክትፈልጥ ከም ዘለካ ዝብለካ እዩ እምበር፣ ኣብ ዝኾነ ክትዕ ክትተሃራረም ወይ ድማ ክትጸራረፍ ኢልካ ኣብ ሓንጎልካ never ከይተእትዎ። ወዲ 18 ዓመት ንእሽተይ እንከለኻ ከምዚ ምዕባለ ክተርኢ ከለኻ which is በሊሕ ክገብረካን ኣብ ዝመጽእ ዓመታት ድማ ክእለት ኣዘራርባ ኣብ ስድራኻ ይኹን ኣብ ስራሕኻ ይኹን ኮታስ ኣብ ኩሉ መነባብሮ ክእለት ኣዘራርባ ዝማዕበለ ክተማዕብሎ ዘለካ ስለ ዝኾነ ክትዕ ዝበለጸ እዩ። ስለዚ ኣብ ክላስ ይኹን ኣብ ቤት ትምህርቲ ወይ ድማ ኣብ ዝኾነ ኮታስ ኣብ መነባብሮ ህይወትና ተኻታዕ፣ ግን ከይሓረካ ከለኻ፣ ከይተሃራረምካ ወይ ድማ ከይተጻረፍካ ከለኻ ክትገብሮ ዘለካ which is ዝበለጸ ትምህርቲ ክኾነካ እዩ። ስለዚ ወይ ክኾነኪ እዩ። ስለዚ ዝበለጸ ትምህርቲ ክኾነካ ወይ ክኾነኪ ክትዕ ንግበር፣ ኣብ ክላስ ይኹን ካብ ክላስ ወጻኢ። ራብዐይቲ፣ how to take care of your body mentally and physically. Of course ኩሉ ግዜ እንታይ እዩ፣ ብኸመይ እንታይ ሽሙ ሓንጎልካን ነብስኻን ትከናኸኖ፣ ብኸመይ እንታይ ሽሙ ጽቡቕ ዝኾነ ነብሲ ይህልወካ ዝብል never ወዲ 17 ዓመት፣ 18 ዓመት ዘይፈልጦ ዝነበርኩ ድሕሪ 4 ዓመት፣ 3 ዓመት ዝፈለጥክዎ እዩ። Of course ዝበለጸ ግዜ እንታይ እዩ? ኩሉ ግዜ ወላ 1000 ግዜ ሚልዮናት ገንዘብ ይሃልወና፣ ጽቡቕ ኣካላት ዘይብልና፣ ጥዕና ዘለዎ ኣካላት ዘይብልና እንተኾይኑ Nothing፣ ወላ ሓንቲ። ወላ 1000 ግዜ 24 ሰዓት ንስራሕ፣ ዓመት ሙሉእ ንስራሕ፣ ኩሉ ግዜ ነብስኻ ዘይትከናኸን እንተኾይንካ፣ ኩሉ ግዜ ኤክሰርሳይዝ ዘይትገብር እንተኾይንካ፣ ኩሉ ግዜ ጽቡቕ ዝኾነ ጥዕናዊ ዝኾነ መግቢ ዘይትበልዕ እንተኾይንካ፣ ኦፍ ኮርስ ካብ ሕጂ ኩሉ ነገር ገዲፍካ ነብስኻ ክትከናኸን ጀምር። ስራሕ ባዕሉ ይፍለጥ። ኣብ ፓርት ታይም ክትገብሮ ትኽእል ኢኻ። ቀንዲ ክትገብሮ ዘለካ ግን ነብስኻ ምክንኻን። ነብስኻ እንተስኢንካ ኦፍ ኮርስ ስራሕ ክትስእኖ ኢኻ። ግን ስራሕ እንተስኢንካ ግን ጽግም ይብሉን ካልእ ስራሕ ከተምጽእ ኢኻ። ስለዚ ቀዳመይቲ ክትገብራ ዘለካ ከመይ ጌርካ ነብስኻ ትከናኸና። ካልኣይቲ ድማ ሓንጎልካ። The same thing፣ እዚ ቦዲ ናትና፣ ፊዚካል ቦዲ፣ ከምዚ ኤክሰርሳይዝ ጌርና ነብስና ተሪር ከም ንገብሮ፣ the same thing እውን ሓንጎልና እውን ብመጻሕፍቲ፣ ብትምህርቲ፣ ኮርስስ፣ ኮታስ ብዝኾነ ነገር ምስቶም ዓበይቲ ዝበሃሉ፣ በተሓሳስባ ዓበይቲ ዝበሃሉ ምስኦም ኮፍ ኢልካ ካብኦም ክትመሃር ከለኻ፣ which is ሓፍ ተብሎ ኣለኻ። ንስኻ እውን ብነብስኻ ካብቲ ዘለኻዮ ደረጃ ሓንቲ ስቴፕ ትወጽእ ኣለኻ። ስለዚ take care of your body፣ ነብስኻን ሓንጎልካን ኩሉ ግዜ መዓልታዊ ከተማዕብሎ ፈትን። ሓምሸይቲ፣ ኮንፊደንስ። ኦፍ ኮርስ ኣነ ወዲ 18 ዓመት፣ 17 ዓመት ከለኹ ብዙሕ ኮንፊደንስ ኣይነበረንን። ዋይ? ምኽንያቱ ኩሉ ሰብ እንታይ እዩ? እዚ ንእሽተይ እዩ፣ ኮፍ በል በዚ ተጸጋዕ፣ ኪድ በዚ ባሊን ተጻወት፣ ኪድ በዚ ኩዕሶ ተጻወት ኢሉ ኩሉ ሰብ ኣብ ንእስነትና ኩሉ ግዜ በዚ ኮፍ በል፣ ንስኻ ንእሽተይ ኢኻ ኣይትፈልጥን ኢኻ ስለ ዝብለካ፣ ስቲል ንእሽተይ ከም ዘለኻ ኮይኑ እዩ ኣብ ሓንጎልካ ዝርደእካ። ወላ 18 ዓመት በጺሕኻ፣ 20 ዓመት በጺሕኻ፣ ወላ ኢቭን 30 በጺሕኻ ከም ዘለኻ ንስኻ ንእሽተይ ዘለኻ ኮይኑ ይስምዐካ። ምኽንያቱ እንታይ እዩ? በቲ ኣብ ንእስነትካ ዋይ እዚ ወደይ ደኣ ንእሽተይ እንድዩ፣ ወይ እዛ ጓለይ ደኣ ንእሽተይ እንድያ፣ ንወዲ 20 ዓመት፣ 18 ዓመት እንታይ ኢኻ እዚ፣ which means እንታይ እዩ? ንስኻ ጌና ኣለኻ፣ ኮፍ በል፣ ኣይትመሃር፣ ንስኻ ንእሽተይ ኢኻ፣ ኣብ ገዛ ኮፍ በል፣ ኩሉ መግቢ ዝቕረብናልካ ብላዕ፣ ባሊን ተጻወት፣ ኩዕሶ ተጻወት። That's it። እዚ ድማ እንታይ እዩ? እቲ ኮንፊደንስ ናትካ ኩሉ ግዜ ታሕቲ ይወድቕ። ምስ ሰባት ከመይ ጌርካ ኣዘራርባ፣ ምስ ዓበይቲ ሰባት ከመይ ጌርካ ትራኸብ፣ ከመይ ጌርካ ቢዝነስ ትኸፍት፣ ከመይ ጌርካ እቲ ንዓኻ ደስ ዝብለካ እንታይ ሽሙ ትምህርቲ ትመሃር። እዚ እቲ ኮንፊደንስ ሓፍ ከብለልካ ዝኽእል ዓቕሚ ስለ ዝኾነ ካብ ሎሚ ኮንፊደንስ ናትካ ሓፍ ኣብሎ። Which means ከምዚ ክንብል እንተኾይንና ድማ ኩሉ ግዜ ዓይኒ ብዓይኒ ምስ ሰባት ተጠማመት። ኣብ ዓይኒ ከምዚ ኢልካ ጸጉርኻ እንዳጠቕለልካ ርእስኻ ከምዚ ተድንን እንድሕር ኮይንካ፣ of course እዚ ንዓኻ ክሃስየካ እዩ። ከምዚ ድማ ስቲል ወዲ 25፣ 20፣ 30፣ 50 ኮታስ ኮንፊደንስ ዘይብልካ ክትዓቢ ኢኻ። ስለዚ ካብ ሎሚ ኮንፊደንስ ከተብል ዓይኒ ብዓይኒ ተጠማመት፣ ብጽቡቕ ድማ ኮንፊደንስ ሓፍ ከተብሎ ኢኻ። ሻድሸይትን ናይ መወዳእታን፣ how to say I love you to your family። ብኸመይ ኣገባብ ንስድራ ቤትካስ ኣነ ይፈትወኩም እየ፣ የፍቅረኩም እየ ምባል። ወዲ 17፣ 18 ዓመት ከለኹ never እዚ ከምዚ ንዓና ዘገድሰና ዘይኮነ ወይ ድማ ንዓና ከምዚ ግቡእና ዘይኮነ ጌርና ንሓስቦ ኔርና። Of course ንስኻ ቁሩብ ዓቕሊ ከተምጽእ ከለኻ፣ ቁሩብ ሓፍ ክትብል ከለኻ፣ which means እቲ ቫልዩ ናይ ስድራ ቤት ማዕረ ክንደይ ዓቢ ምዃኑ ሽዑ ይርደእካ። ንስኻ ንእሽተይ ከለኻ ንስድራ ቤትካ፣ ንማማኻ ወይ ኣዴኻ I love you፣ ይፈትወኪ እየ፣ የፍቅረኪ እየ፣ ወይ ድማ ንባባኻ እውን ከምኡ ኢልካ ትፈልጥ ዶ ወይ ኢልክዮ ትፈልጥ ዶ? Of course ምናልባት no። ስለዚ ካብ ሎሚ ነዴና ወይ ድማ ነቦና፣ ንስድራ ቤትና፣ ንወለድና ንሓብሕቦም፣ ነፍቅሮም፣ ንፈትዎም፣ እቲ ፍቕርና ንግለጸሎም።